ኣብ ዘዘለኹሞ ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ቀዳም 25 ለካቲት ካብ ኒያምታ ተበጊሱ ኣብ ሞንት ኪጋሊ ዝተዛዘመ ን115.8 ኪሎ ሜትር ዝሸፈነ ናይ ሻብዓይ መድረኽ ዙር ሩዋንዳ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ተዓዋቲ ሻብዓይ መድረኽ ካብ ዝኾነ ኢጣልያዊ ማኑዌል ታሮዚ 59 ካልኢታት ተፈልዩ ሻምናይ ደረጃ ብምሓዝ ውድድሩ ፈጺሙ። ዳንኤል ተኽለሃይማኖት ድማ 1 ደቂቕን 27 ካልኢታትን ተፈልዩ መበል 14 ደረጃ ብምሓዝ ውድድሩ ፈጺሙ። ብዘይካዚ ሄኖክ ሙሉእብርሃን መበል 17 ደረጃ፣ መትከል ኢዮብ መበል 22 ደረጃ፣ ዳዊት የማነ መበል 26 ደረጃ፣ ናሆም ዘርኣይ መበል 59 ደረጃ፣ ከምኡውን ኣባል ሃገራዊት ጋንታ ኤርትራ ዩኤል ሃብተኣብ መበል 60 ደረጃ ብምሓዝ ውድድሮም ዛዚሞም። ኣብዚ ናይ ሻብዓይ መድረኽ ውድድር ሄኖክ ሙሉእብርሃን ብዘመዝገቦ ግዜ ቀዳማይ ብምዃን ብጫ ማልያ ኣብ ዝባኑ ወድይዋ። ብዘይካዚ ንብጫ ማልያ መትከል ኢዮብ ኣብ ሻብዓይ ደረጃ፣ ዳዊት የማነ መበል 11፣ ዳንኤል ተኽለሃይማኖት መበል 34፣ ኣኽሊሉ ኣረፋይነ መበል 36፣ ናሆም ዘርኣይ መበል 42፣ ከምኡውን ዩኤል ሃብተኣብ መበል 59 ደረጃታት ሒዞም ኣለዉ። ኣብ ናይ ዓቐብ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ 72 ነጥቢ ብምእካብ ካልኣይ ደረጃ ክህሉ እንከሎ፣ ናይ ክለብ ባርድያን ይፋይዜን ሄኖክ ሙሉብርሃን ድማ ብ14 ነጥቢ 10ይ ደረጃ ይርከብ። ንመንእሰያት ኣብ ትወሃብ ጻዕዳ ማልያ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ መበል 13፣ ናሆም ዘርኣይ መበል 16፣ ከምኡውን ዩኤል ሃብተኣብ መበል 25 ደረጃታት ይርከቡ። ብጋንታ ድማ ሃገራዊት ጋንታ ኤርትራ መበል 14 ደረጃ ሒዛ ኣላ። ካብዚ ኣስዒብና ክቡራት ተኸታተልትና፣ ኣብ ሻብዓይ መድረኽ ንዝተመዝገበ ውጽኢትን ሰንበት ብናይ ሻምናይ መድረኽ ውድድር ኣብ ዝዛዘም ዙር ሩዋንዳ 2023 ንህሉው ኩነታት ጥዕናን ብቕዓት ኣባላት ሃገራዊት ጋንታ ብሽክለታ ኤርትራ ኣመልኪቱ ኣሰልጣኒ ሙሴ ኣስሄል ካብ ዝሃቦ ሓጺር መግለጺ ነቕርበልኩም። ሎሚ ዳርጋ ናይ 157 ኪሎ ሜተር እዩ ነይሩ። ኣዝዩ ብዙሕ ዓቐብ ዝነበሮ፣ ብዙሕ ናይ ዓቐብ ቮላታ ዝነበሮ፣ ናይ ክላይምብ፣ ኣገይን ከኣ ብዓብዩ ከኣ ናይ ሄኖክ ሙሉብርሃን እውን ወሳኒ ውድድር እዩ ነይሩ እዚ ናይ ሎሚ እዋን። ንሕና በቲ ዝበልናዮ ከይድና ክንብል ንኽእል ኢና። ምኽንያቱ ዳንኤል ተኽለሃይማኖትን ኣኽሊሉ ኣረፈን ልክዕ ምስ ጀመሩ 10 ኪሎ ሜተር ምስ ከዱ ምስ 18 ተቐዳደምቲ ሃዲሞም ማለት እዩ። ኣብ ኩለን እተን ናይ ዓቐበታት ዝነበራ ልክዕ ከምቲ ዝበልናዮ ዳርጋ ክልተ ቀዳማይ፣ ክልተ ሳልሳይ፣ ክልተ ካልኣይ፣ ክልተ ከኣ ሳልሳይ ወጺኡ ዓቂቡ ኣሎ። እታ ናይ ካልኣይ ቦታ ኤደን ቁሩብ ግዜ እውን ከሲቡ ማለት እዩ። ኣኽሊሉ ኣረፈ ኣብ ልዕሊኡ ከኣ ነቲ ኮምፔታቲቭ ራይደር ዝበሃል ንመጀመርያ እዋን ንሰለስተ ግዜ ተኸታታሊ ግዜ ነታ ማልያ ሒዝዋ ኣሎ ማለት እዩ። ሎሚ ብዛዕባኡ ዓቢ ነገር እዩ። ሕጂ ልዕሊ ዝኾነ ነገር ከም ዝረኣኹ ኣብ ላስት ከኣ እቲ ዝኸፍአ ዓቐበት እዩ ነይሩ። ሎሚ ብሆርስ ካታጎሪ ዝፍለጥ ክልቲኡ ናይ 1.7 ኪሎ ሜተር ዝርሕቀቱ እዩ ነይሩ። ኣብ መጨረሻ እውን እቲ ዝተረኽበ ዓወታት ብጣዕሚ ጽቡቕ እዩ። ሻምናይ ኣኽሊሉ ኣረፈ ክኣቱ ከሎ ምስ ግሩፖ ማለት እዩ። መበል 14 ከኣ ዳንኤል ተኽለሃይማኖት ኣቱ። ኣብዚ ቦታ እዚ ከምዚ ዓይነት ሪዛልት ከተምጽእ ኣዝዩ ከቢድ እዩ። ምኽንያቱ 1.7 ከባቢ 8.9 ዲግሪ ዝነበሮ እዩ። ተቐዳደምቲ ኣብቲ ዓቐብ ንኽትወጽእ ብዙሕ ከቢድ እዩ ነይሩ። ብድሕሪኡ ናትና ከምኡ ኢና ወዲእና ከነብቅዕ። ዝዓበየ ነገር ከኣ ሄኖክ ሙሉብርሃን ከኣ ነቶም ዝነበሮ ግሩፖ ነቶም ዝቕድምዎ ዝነበሩ ንዕኦም ናይ 15 ሰከንድ ኣንጺፍሎም ብምእታዉ ብ13 ኣንጺፎምሉ ዝነበሩ ንዓኡ ኮይኑ ነቲ ሓደ ሳልሳይ ዘሎ ብ2 ሰከንድ ነቲ ካልኣይ ዘሎ ከኣ ብማዕረ ግዜ ወዲኡ ሙሉእ ዓወት እዩ ነይሩ ሎሚ ክብል ይከኣል። እቲ ምውህሃዶም ካብ መጠን ንላዕሊ፣ ካብ መጠን ንላዕሊ ጽቡቕ ኣሎ። ምኽንያቱ ንሕና ብሰለስተ ተቐዳደምቲ ኢና ንወዳደር ዘለና። ብሰለስተ ከማን ዘይኮነ ዳርጋ ብክልተ ክንብል ንኽእል ኢና። ዩኤል ኣዝዩ፣ ኣዝዩ እዩ ደኺሙ ዘሎ። ምኽንያቱ እቲ ዝነበረ ውድድራት፣ ብፍላይ ውድድራት እኳ ኣይኮነን፣ ኣብ ጋና ዝነበረ ኩነታት ኣየር ናይ ብሓቂ እዩ ሃስይዎ። ግን ብዝኾነ ክልቲኦም እዮም እቶም መይን ዝጻወቱ ዘለዉ። ዳንኤልን ኣኽሊሉ ኣረፈን ማለት እዩ። እቲ ምውህሃድ ካብ መጠን ንላዕሊ ጽቡቕ እዩ። ምኽንያቱ ንሕና ብሰንኪ ዋሕዲ እታ ዘላትና ነታ ናይ ዓቐበት እያ። ናይታ ናይ ስፕሪንት ኣብ ካልኣይ ኣሎ፣ ኣብ ክልቲኤን ኣብ ካልኣይ ካልኣይ ኣሎ። ምስ ከምኡ ኸኣ ሕውስ ኣቢልና ቅድም ከም ተዛረብናዮ ኩሉ ግዜ ዝኾነ ምን ተዓዊቱ ኤርትራ፣ ኤርትራዊ ጥራሕ ይኹን እቲ ነጥቢ ንዓና ከም ምዃኑ ስለ ዘገድሰና፣ ናትና ክሳብ ዝኾነ ኸኣ ንዝኾነ ንኽንሰርሕ ግድነት እዩ። ሕጂ ልክዕ ከምቲ 2019 መርሃዊ ኣጋጢማቶ ዝነበረት ልክዕ ከዓ ከም ኣጋጢማትና ኣላ። ሽዑ እኳ ብዙሓት ተቐዳደምቲ ነይሮም። ስቲል ሕጂ እውን እቲ ምትሕብባር ናይ ሃገራዊት ጋንታና ናብ ሄኖክ ሙሉ ብርሃን ብምሉእ ልብና ዋላ እቲ ግድን ካብ እንግዳዓና ይወርድ እዩ። ምስቶም ጋንትኦም ድዩ ብኻልእ መንገዲ ጌርካ እቲ ዓወት ናባና ከም ትመፅእ እቲ ዝከኣለና ክንፅዕና። ስለዚ ኣብቲ ምውሃድ ኣባላት ሃገራዊት ጋንታና እዚ ክትብሎ ይትኽእል ኢኻ። ብጣዕሚ ኣብ ፍቕሪ ብፍላይ ብዳንኤል እንዳተመርሑ ናይ ብሓቂ ፅቡቅ ኣሎ ክብሎ ይኽእል። ሕጂ እቶም ሙሉእ ብሙሉእ ፅቡቅ ኣለዉ ጥዕንኦም ንብሎም ክልተ እዮም፣ ዳንኤልን ኣኽሊሉ ኣረፈን ማለት እዩ። ይኤል ከም ዝግበልኩ ክድፋኒ ሃገርን ዓወትን ኣቋሪፆምን ሃገር ብሕማም እንደገና ዓወት ከዓ ተመክሮ ንእሽተይ ስለ ዝኾነ ኣብቲ ቁልቁል ቁሩብ ፀግሞ ስለ ዝነበረ ኣውት ኦፍ ታይም ካብ ምዃን ኣብኡ ከሎ ወፂኡ ማለት እዩ። ዳርጋ ሰለስተ መዓልትስ ብክልተ ሰባት ኢና ተዋዛዚርና። ስለዚ እቲ ምቅራባቶም እቲ ሞራሎም ኩሎም ዋላ መትከል ይኹን ዋላ እዞም ናትና ቦትኡ ከሎ ኩሎም ኣብቲ ቶፕ 10 ስለ ዘለዉ ዝተኸኣለ መጠን ረቢሕና ክንወፅእ ኢና ብል። ስለዚ ኣብ መንጎ ኤርትራውያን ዘሎ ስምረት መዳርግቲ የብሉን። ብጣዕሚ ፅቡቅ እዩ ዘሎ ክበሃል ይከኣል። ካብ ኪጋሊ ተበጊሱ ኣብ ኪጋሊ ኣብ ዝዛዘም ሻምናይ ናይ መወዳእታን መድረኽ ዙር ሩዋንዳ እንታይ ምድላዋት እዩ ክህሉ ዓወት ሒዝና ንክወፅእ ብወገን እዛ ሃገራዊት ጋንታ? እታ ብኻልኣይ ዘሎ ናይ 13 ነጥቢ ኣለዎ። ኩለን ናይ ካታጎሪ ሓደ እየን፣ 10 ነጥቢ እንዴን 70 ነጥቢ ስለ ዝኾና ኣብአን ዝተኸኣለ መጠን ናይ ቀዳማይ ደረጃ ክንሕዝ ክንሰርሕ ኢና። እቲ ዝዓቢ ታርጌትና ኣብቲ እዩ ዘሎ። ልዕሊ ዝኾነ ከዓ ብድሕሪኡ ንሰርዖ ከዓ ናይ ሄኖክ ሙሉ ብርሃን ወዲዋ ዘሎ ብጫ ከዓ ንዓ ዓቂብና ክንወፅእ ከዓ ምስኡ ጎኒ ጎኒ ዝኸይድ ማለት እዩ። ስለዚ ብሩኽ መዓልቲ የውዕለና። 78 ኪሎ ሜትር እያ ፅባሕ፣ ግን ኩላ ዓቐብ እያ ሰኪታ እያ። ሸውዓተ ዓቐብ ድውፅእ ኣለዋ፣ ኮብልስቶን ዘለዎ ማለት እዩ። ክብድ በለ እዩ። ዝተኸኣለና መጠን ናይ ዘለና ዓወት ክንዕቅቦ ክንፅዕር ኢና። እምበኣርከስ ክቡራት ተኸታተልትና፣ ሰንበት ኣብ ዝዛዘም ሻምናይ መድረኽ ውድድር ዙር ሩዋንዳ ንሃገራዊት ጋንታ ብሽክለታ ኤርትራ ዓወት እናተመነና፣ ብዝተረፈ ላይክን ኮመንትን ብምሃብ ከተተባብዑናን ርእይቶኹምን ነቐፌታኹምን ክትጽሕፉልናን እናተላበና ክንፋነወኩም። ሰላም ወሰናይ።